كريا لايسون كريا لايسون كريا لايسون سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሚያዝያ ዕለት 8 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በዝሎም መዓንቲ ረቡዕ ሕማማት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንኽቐትልዎ ዝተማኸሩሉ ዕለተ ረቡዕ ምክሪ ኣይሁድ ይበሃል። ንኽቐትልዎን ንኽሰቕልዎን ዝተማኸሩሉ ዕለት እሞ ምሕረቱን ቸርነቱን ኣምላኽነቱን ፍቕሩን ምሕረቱን ምስ ኩላትና ይኹን ኣሜን። ውዕለቱን ንዝክረሉ ሰዓትን ጊዜን ድማ ይሃበና ኣሜን። በስመ አብ ወወልድ መንፈስ ቅዱስ አሃዱ አምላክ አሜን። ከምኡውን ሰለስቱ ደናግል በዛ መዓልቲ እዚኣ 8 ሚያዝያ ሰለስተ ቅዱሳን ደናግል ብሰማዕትነት ዓረፋ። ነዚኣተን ድማ ስመን ኣጋሊስ ኢራንን ሱስንያን እዩ። እዘን ደናግል ድማ ካብ ሃገረ ተሰሎንቄ እየን። ወለደን እግዚአብሔር ዝፈርሑን ዘምልኹን ነበሩ። ስለ ዝነበሩ ድማ ክብርን ምስጋናን ንዝግብኦ ንጎይታናን ኣምላኽናን ኢየሱስ ክርስቶስ ይምልኻኡ ነበራ። እዘን ደናግል ድማ ድንግልናን ንጽህናን ፈተዋ እሞ ብሓደ ልቢ ተሰማሚዐን ድማ ብጽኑዕ ገድሊ ተጸምዳ ብኣውራኡ ድማ ብዘይ ምቁራጽ ይተግሃን ይጾማን ይጽልያል ነበራ። ናብ ኣድባራት እናተመላለሳ እውን ምስ መነኮሳያት የገልግላ ነበራ። ከሓዲ መክስሚያኖስ ምስ ነገሰ ድማ ኣምልኾ ጣዖት ተኸለ ናይ ንጹሃን ደም እውን ኣፍሰሰ። ነዚ ርእየን ድማ እዘን ደናግል እውን ፈርሓሞ ናብ ሓደ እምባ ሃዲመን ድማ ኣብ በዓቲ ተሓቢአን ካብኡ እንከይወፃ ብጾምን ብጸሎትን ተጸሚደን ተቐመጣ። ሓንቲ ሽማግለ ክርስቲያናዊት ድማ በብሸውዓተ መዓልቲ ትበጽሐን ነበረት። ኩሉ ዘድልየን እውን ትህበን ናይ ኢደን ስራሕቲ ትሸጠለን እሞ ካብኣተን ዝተረፈ ድማ ንድኻታት ትምጽውተለንን ነበረት። ሓደ ሰብኣይ ድማ ኩሉ ግዜ ካብ ከተማ እንክትወፅእ ናብ እምባ ክትከይድን ረኣያ እሞ ንሳ እንተይረኣየቶ ብሕቡእ ድማ ብርሑቕ ተኸተላ። ናብ በዓቲ ክሳዕ እተኣቱ ተመልከታ እሞ ኣብቲ ቦታ ብዙሕ ሃብቲ ዘለዋ ስለ ዝመሰሎ ድማ ክሳዕ እትወፅእ ተሓብአ። እታ ኣረጊት ካብቲ በዓቲ ምስ ረሓቐት ድማ እቲ ሰብኣይ ኣተወ። ነዘን መርዑት ናይ ክብሪ በዓል ቤት ክርስቶስ ዝኾና ክቡራት ኣዕናቑ ድማ ደው ኢለን እናጸለያ ረኸበን። ኣሲረንን ናብ ከተማ ተሰሎንቄ ክሳዕ ዘብጽሐን ጐተተን እሞ መኮንን ሃይማኖተን ድማ ምስ ሓተተን ድማ ኣብ ቅድሚኡ ንሳተን ክርስቲያናት ከም ዝኾናን ምእንተአን ንስተሰቕለ ናይ ክብሪ በዓል ቤት ክርስቶስ ከም ዘምልኽኡን ተኣመና። መኮንን ድማ ኣብ ልዕሊአን ተቖጥዐ። ንኽገርፈን እውን ድማ ኣዘዘ። ጽኑዕን ምሕመምን መግረፍቲ ድማ ገሪፍወን ስለ ዘይተኣዘዙ እውን ናብ ክሕደቱ ስለ ዘይኣተዋን ድማ ናብ ሓዊ ንኽድርብይወን ኣዘዘ። ናብ ሓዊ ድማ ደርበይወን። ኣብ ውሽጣ እታ እሳት ኣብቲ ውሽጢ እሳት ድማ ነብሰን ኣረከባ። ኣብ መንግስተ ሰማያት ድማ ኣኽሊል ህይወት ተቐበላ። በዚ ድማ ሰማዕስነተን ፈጸማ። በረኸተን ምሳና ተሃሉ ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለኣጋሲስ ወለኤራኒ በኣመስቅሎ ወለስሱንያ ሳልሲት ስርግዋት በተደንግሎ ዘፈጸማዮም በዋእየ እሳት ተቀትሎ ሰላም ሰላም ለልብ ኣረጊት እብሎ መፍቅደ እዚኣሆን ዘይህሊ እለታት ኩሎ በረኸተን ይሕደረና። ከምኡውን 150 ሰማዕታት በዛ መዓልቲ እዚኣ ኣብ ሓንቲ መዓልቲ ብኢድ ናይ ፋርስ ንጉስ 150 ሰባት ብሰማዕትነት ዓረፉ። ንሱ ድማ እዚ ንጉስ ድማ ንሓንቲ ኣብ ንዓዱ ቀረባ ዘላ ናይ ክርስቲያን ሃገር ከበባ እሞ ካብኣ ድማ ብዙሕ ምርኮ ማረኸ። ናብ ዓዱ እውን ወሰዶም።
ነቶም ማሪኹ ንዝወሰዶም ድማ ንፀሓይ ንወርሕን ከዋኽብትን ንኸምልኹ ድማ ኣገደዶም። ምስ ኣበይዎ ድማ ኣራእስቶም ብሰይፊ ንኽቖርጽዎም ኣዘዘ። ኣራእስቶም ድማ ቆረጽዎም። መንግስተ ሰማያት ድማ ኣኽሊል ህይወት ተቐበሉ። እግዚአብሔር ድማ ብጸሎቶም ይምሓረና ንዘለዓለም ዓለም ኣሜን። ለይኩን ኣሜን። ሰላም ለክሙ ሰማዕታተ አብ ወወልዱ ምእተ ወሃምሳ እለ ትትፈቀዱ ዘተጸወውክሙ ለንጉሰ ፋርስ በእዱ ወተቀተልክሙ በሰዓተ አሃዱ ሶብኣበይክሙ ለፀሃይ ትስግዱ። ከምኡውን በዛ መዓልቲ እዚኣ ናይ ሊቀ ጳጳሳት ቅዱስ ጢሞቴዎስ መዘከርታው እዩ። በረከቱ ምሳና ተሃሉ ንዘለዓለም ዓለም ኣሜን። ንእግዚአብሔር ምስጋና ይኹን። ንዓና እውን ብናይዞም ቅዱሳን ጸሎት ይምሓረና ኣሜን ንዘለዓለም ዓለም ኣሜን። 8 ሚያዝያ ዝኽበሩ ዓመታዊ ናይ ቅዱሳን በዓላት ቅዱሳን ደናግል ኣጋሊዝ ኢራኢና ሱስንያ 150 ቅዱሳን ሰማዕታት ፋርስ ኢራን ኣብ ውሽጡ ዝተሰየፉ ኣባ ጢሞቴዎስ ሊቀ ጳጳሳት። ወርሓዊ በዓላት ድማ ቅዱስ ሙሴ ሊቀ ነቢያት፣ ኪሩቤል 4 እንስሳ፣ ኣባ ቡሶይ ወይ ከዓ ቡሸይ፣ ኣቡነ ኪሮስ፣ ኣባ ሳሙኤል ዘደብረ ቀልሞን፣ ቅዱስ ማትያስ ሃዋርያ ካብ 12 ሃዋርያት ዝኾነ። በረኸቶም ይሕደረና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ኣሜን። ዝወደቐ ዝነጠበ ኩሉ ድማ ብኣፈ ቅዱሳን ትጉሃን መላእክቲ ተዓረመለይ። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንቶት አላ እትነነ ወባልሃነ እምኩሉ እኩይ እስመ ዚአከ እቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በልናቺ ወድንግል በስጋቺ እመ እግዚአብሔር ጽባኦ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራ ጋዜታ በፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ከተማኅፀነ ክዳንኪ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።